ምስ ብልጽግና ድሕሪ ሒዚ ዘደራድረና ስረይና እዩ ቅልጽምና እዩ ብቅልጽምና ኢና ንደራደር ድሕሪ ሒዚ ሰላማት ቤተሰብ ከመይ ኢኹም ኣብ ፌስቡክ ኣብ ቲክቶክ ትፈልጡኒ ኩልኩም ቤተሰብ ማለት እዩ መብዛሕትኡ ዝሰዶም ቪድዮታት መብዛሕትኦም ዝልጥፎም ቪድዮታት ኩሎም ተሪኽሞም ደርጋ ሓደ ዓይነት መልእኽቲ ዘለዎም ልዝወጣት ጥራሕ እዮም ዝገልጹ መብዛሕትኦም ልዝወጣት ጥራሕ እዮም ልምኽሩ ወጣት ንቃሕ ወጣት ከምዚ ገር ወጣት ህይወትካ ድሕን ወጣት ናማንም መጋርያ ይትኾን ከምኡ እዮም መብዛሕትኦም ተወጣት ዋዕሉ ነቂሑ አይ አነ ለምናር እንደይ ለመስዋዕቲ የጓይ የዳለዊ አነ በጊ አብርሃም ይኾን ኪሱ ኢለ ልሕረድ ማንምና መፀና ዓላ ለዚ ገር ንዓል እዚ መስዋዕትነት ከፈልና አለ ለኽፍለኒ ብለይ ዕላማ ልኸፍል ምንታን ክብል ምንታን ለዋዕሊ ህይወት ከድሕን ማለት ምንታን ጽራሕ ንጎ ዕላማ ሃሊዎ ነቢሩ ጽራሕ ክሪኣ ክሻገር ምንታን ጽራሕ ምስ ደቁም ምስ ደቅ ኮይኑ ሸምጊሉ ክጫወት ክስሕቕ ብርሃን ደቁ ክሪ ሓጎስ ቤተሰቡ ክሪ ብድሕሪኻ ተዓዲ ትሕጎስ ማለት ታሃሊኻ ያ ትሕጎስ بمسوعتነት ልመጽእ ወላ ሓንቲ ለውጥ ስለዘየለ ወላ ሓንቲ ለውጥ ስለዘየለ ምክንያቱ ቀድመያታትና ተሰውየም እዮም ቀድመዮም ተሰውየም ትግራይ እንደ መስዋዕትነት ተሕሊፋ بمسوعت خل لمص ነገር ነይሩ ቀደም ጥሜት ነይሩ ሎም ጥሜት ነይሩ ቀደም ጻመ ነይሩ ሎም ጻመ ነይሩ ቀደም ስደት ነይሩ ሎም ስደት ነይሩ ምንም ልመጽ ለውጥ የለይ ትናኸዝ ሞዳሕና ኣፍቱ ሰላም ልጎርዎ ዓለም ሰብ ስልጣናትና ዝሉኻ ዘለው ከዚ ንሕወሓት ኣብ ዝነበሩ ኣብ ሽመት ኣብ 27 ዓመት ነው ዓለም ትግራይ ታይ ተገይርዋ لدرج لمدمساس هندي هزب تقرأ يحلقو هندي ياتات يوم هالقوم هاي خطا جيروا ولا حنتي تقرأ ولا حنت مالتي فأنصارو أو كينات وحدات سلطانات ترح سلطقوم تمن أسي تقذفو وحدات نا تمن أسي دم هفتي حزلهم زمت سلطانات سلزلو ترح نازي مقارن كيتخوني تخيلكا توم لافتحاو كدوغ نخازو زلو توم منا راسينهم كانيو تغريدكا تقالسوم كنبر يلكا تزي خيلكا دما هيوتكا تدحنا البيتا تمچاچ صديلكا مالت من تلولدخا من تلوعلخا من تدقخا من تلعدخا سخات التسوي خاجن أبغى يتحزن أبوها إلى حزن بدحري منم لحزنك هذه حاجة سومنون بدحر سومن أي تذكر من قستي لبوها يذكر لدخا يذكر لحفت خا يذكر لبيت سوك يذكر لدقها أي يذكر لدق سوات تذكر نيرو معت ودنا حدرنيو تكسوات تفلط مخ بعين خنا رأخا تعميد كان يا تزحزن بك أوزي تبعين خنا رأخا تعميد كاين يا خاسي نقح خارق المالي خالي من المال أختي سرحي لهم يوم لقات مخال اللولا أخا سخال مقتال سخال ممات سخا مسوعات خفيلكا الصوم كنا قدو يوم مريت نكورو هفت معدن نكورو جنزو كسوسو من تاني انت ما انم يخون حوحات التقالس حوحات التقالس دقم امريكا كندا اوروبا او تيميم او يمنو دقم دق ما انم جنرال طيق ناكل جنرال سويني الكا طيق ناكلنا بوليتيكا حلفتي اوين يودقم الكا طيق يلوي وتيميم استي سامبل حنت مسالخ نغركا اتمالي مالتي مكي تግራይ ትፈልጣ ኢኻ ምስ ሃይለ ደደቢት ኮይኑ ልትወጣ ስለላዕል ናጽምዶ ዋና መሰሰይ ማለት ሚኪ ትግራይ ላብ ትግራይ ኣችንዩ ብኤርትራ ገይሩ ላብ ትግራይ ኣችንዩ ኣውዙ ሽጠ ወርሕ እዚ ማለት ናማይ ጸብር ኩናት መስተለዓለት ናማይ ጸብር ግጭት መስተለዓለ
ሸተት ኢሉ ወፂ ኸይዱ ምክንያቱ ከይቃለስ ዘይኮነሲ ንከይስዋዕ ዘይኮነ ፈሪሕስ ብስሩቱ ድምፂ ጥይት እውን ክሰምዖ ስለ ዘይደሊ ማለት እዩ ድምፂ ጥይት እውን ክሰምዖ ስለ ዘይደሊ ሸተት ኢሉ ወፂ ኸይዱ ወፂኻ ምስ ኣትየ ኣፍቱ ዝነብረሉ ቦታ ኣዮኻ ብቕልፅምና ንስዕር ኢና ኣዮኻ በቃ ተወዲእና ድሕር ደጊም በሎ ድዓኮ መን ይክድዖ ከሎ እስኪ እዛ ቪድዮ ሰሚዕናያ ሞ ንምፃእ ምስ ብልፅግና ድሕሪ ሒዚ ዘደራድረና ስረይና እዩ ቅልፅምና እዩ ብቅልፅምና ኢና ንደራደር ድሕሪ ሒዚ ዘደራድረና ጉዳይ እውን የለን ከምታ ደቡብ ትግራይ ራያ ሙሉእ ብሙሉእ ትማሊ እናሸነ ከይፈቶ በፍንጩ ደም እናፍሰሰ ዝወፀ ምዕራብ ትግራይ እውን ብሙሉእ ወፂኡ ይሂድ ምዕራብ ትግራይ ምስ ኦሮሚያ ዘራኽበና ጉዳይ የለን ሽድ ውፀልና እንታ ኣታ ብቃፍ ናይ ኦሮሞ ብልፅግና ውፀልና ካብ ዓድና ካብ ምዕራብ ትግራይ ኣውዚ ክንደራደር የብልናን ኣውዚ ትደራደር መሪሕነት ትግራይ ፅባሕ ንጎን ንስኻውን ክትጓሓፍ ኢኻ ማዕረ ዕጫ ይትመፀካ ንሕና ተጋሩ ድሕሪ ሒዚ ኣይኒ ዕገስን ትዕግስትናማ በቃ ካብ ጎረሮና ወፂስ ኣብ ኣፍንጫና ይበፅሑ ዘሎ ራዮ ትማሊ ወፂ ኸይዱ ትማሊ የለካ ኣሎ ካብ ትግራይስ ድምፂ ጥይት ከይሰምዕ ሃዲሙ ኸይዱ ኣብኡ ኮይኑ እንታይ ይብል ከሎ ብቕልፅምና በቃ ድሕሪ ደጊመ ንዕገስ እዩ በቃ በሎም ክላሽ ክሓዝ ተዓጠቕ ተወደብ መንግስቲ ኩሉ በቃ ድርድር ድሕሪ ደጊም ድርድር ዝበሃል የለይ ሰላም ዝበሃል የለይ ምስ መንግስቲ ፌደራል ኣለካ እሞ ከዓ ካብ መንግስቲ ፌደራል ቅርሽኻ ናብ መንግስቲ ፌደራል ባንክኻ ናብ መንግስቲ ፌደራል በጀትካ ናብ መንግስቲ ፌደራል ኩሉ ጥቕማ ጥቕምካ ልመፅእ ሸቐጣት ካብ ፌደራል ምስኡ ኣጋጭዩ ብጥሜት ንክሃልቕ ብችግር ንክሃልቕ እዩ ዝገብረካ ዘሎ ብጣዕሚ ዘሕዝን ማለት እዩ እሊ በዓል እዚኦም እናሰማዕካ ኢኻ ሂወትካ ኣድንፂኻ ስካላዊ ሓዊ ትጥቕጠቕለካ ለድኻ ሓንቲ ጀርካን ኢሎማ ዘይፈልጡ ሓንቲ ጀርካን ማይ ቀሪቦምላ ዘይፈልጡ ናጋንጎ ንብዓታት ጥራሕ ክርእዮም ዝብነዩ ዘለዉ ናይኻ ሞት እዮም ዝምነዩ ዘለዉ ንዓኻ ተትፈቲኻ ነይሮም ተተኽሩኻ ነይሮም መጀመርያ ታገሩ ነይሮም ከዚ ኩናት ውድ ኩናት ዝብልዎ ዘለዉ ቀዲሞም ሓዲጎም ቱት ትማሊ ዝቆሰለ ኣብ ኣዋሻት ዘሎ ኣብ ሕክምናታት ዘሎ መሐከምቲ እዩ ሰኣን 50,000 ሰኣን 100,000 ቅርሺ ኣእጋሩ ዝቁረፅ ዘሎ 4 ዓመት 5 ዓመት ዓራት ደቂሱ ዘሎ መሐከምዎ ነይሮም ግን ልኡ ክሕክሞ ኣይደልዩ ካብ ልኡ ክሕክሙ ለኣኻ ክላሽ ገዚኦም እዮም ዘምፅልካ ናብ 100,000 ናብ 200,000 ኣብ ውጭ ኮይኖም ማለት እዩ እቲ መስዋዕቲ ዝኸፈለማ ክቡር መስዋዕቲ ከፊሉ ምንም ዘይርአየ ዘየብለ ማለት እዩ እቲ ምሳኻ ትትሪኦ ዘለካ ተውጎንካ ዘሎ ተው ኣዋሽ ለሎ ስኽእል ናጋንጎ ዝኸውን ኹም ኢኻ ከምዚ ክንከይትኾነ ከምዚ ዓይነት ንከይድግም መንእሰይ ትግራይ ዕውር ስንኩል ድውይ ከይኾን እዩ እቲ ኩሉ ግዜ እንትን ዝገብሮ መንእሰይ ንቓሕ ግዛዕ ዝብል ዘሎ ኩሮም ሃንኩሮም ምንም ዘግድደኒ እንትን የለ ኮዳስ ስርሐይ ሓዲገ እዩ ተባሪራ ካብ ስርሐይ ካብ ጅባይ ጫሕና በልኩ ዋይፋይ ናገዛእኹ ዳታ ናገዛእኹ እየ ነገር ዘለኹ ምክንያቱ ሓደ ሰብ ሂወት ተድሒኑ ለኣየ ዓብዪ ፀጋ ስለ ዝኾነ እዩ ልዙ ኢና ንቓሕ ኩሉ ግዜ ንብል ዘለና ብካሊእ እንትን ይኾነ እዩ ብዙሓት ብኣልታዊ መንገዲ ተረዲእኹም ብውሽጢ የለ ብገለ የለ ብገለ የለ ክትድውሉ እንትን ትገብሩ ትምክሩ ዘለኹም ልውዓልኹም እዩ ልማንም ይኾን ኣቶም ገሌኹም ካድረታት ገለታት ስለ ዝኾንኩም ተጠቀምቲ ስለ ዝኾንኩም ምንም ኣይመስለኒ ኣቶም ሓደ ሓደ መናእሰይ እኒኹም ሃም ዓይነት ኣረኣያ ዘለኩም እየ ዝነግረኩም ዘለኹ ተኸይልኩም ንቑሑም ኣይተኢልኩም ከዓ ትስሕንዋ እኒኣ እኮ እኒኦ ሜዳ ይብል እኒኦ ሜዳ ምንም ዝመፅእ የለን ሰብኡት ግን ከምዚ ኢሎም ኣብ ትግራይ ድምፂ ጥይት ከይሰምዑ ከይዶም እንትን ይገብሩ ማለት እዩ ሓንቲ ፅሕፍቲ ከዓ ብምውፅእ መሰረት ሃይለ ደደይት እንትና ለበላ ፅሕፍቲ ተሪእኩም ኣብ ፌስቡክ ገፁ ዝጠቅዓ ማለት እዩ
መቃልስተይ ተጋዳላይ ምክ ትግራይ ኣብ ትግራይ ዝነበረ ፃንሒት ተዛዚሙ ናብ መረበቱ ተመሊሱሎ እዩ መቃልስተይ ተጋዳላይ ኣበየናይ ግንባር ተጋዲሉ ምንፈልጥ ተኣምረሊ መቃልስተይ እውን ይብሎ ተቃላሳ እየ ዛ ዓይነት እዩ لا مربوط ماريس زوالو سيدمني لا يناي مربوط تግራይስ مربوط يخنتي مالتيا تግራይሲ خمزي لعدلوز لچانس لحزا تمصت تمصا تقرا تقرا لسلطان مقامريتيا مالتي دي مربوط سيخنتي مالتي انا هايله عرف هنا دحره بايتا تصحيفني مالتي ካብ ትግራይ ሃዲሙ ብሙፁ ቋዕብ ሰላም ተመለስካ ይዱ ዘዘለ ብጣዕሚ ዕዘን ማለት همزي ناقرنا تسرحسي أهينا عين خايا عويرني أنا الجرمن زلا أتا تدي أثيت مهنات صراحة تقول زلها تدي خا تاجراتك تدي خاسي تاجراتك حنت جركان ما يمشي خلالي تسلك ما من قد ساعات من قد دخلت ساعات ما تقول عزت بجركان بحقيقة نامتا تدها ما يو قرات خل لاي كلهم زي تفلتسي تخيلهم لك زي فلتسي هاي قد شكايو تخلي أي مسوء تخفت زي الله خيدي ماني توراري دي مجمرها تورار دفلت زور ركز لك حوحتكم تمالي مس أبي خوين جفك شعبية فتاوي خايو سما أي سحر وقو فتاوي خايو تيجي لك هذا ناقان قو خا تايرة تريخا مس أبي تعرق ولا لا الشعبية أي شعبية يسأل قازي فتاوي أي عبدنا أي كبي أي كركان سخاقنا تغزفك تنبر مالتي تمالي مساخر نور بصوت كاسينكا لو مو انت تسأل لك صراحون وعلخا سنتاتي البالجي أنا كاوزي نقحي لكم أو ذخ الساعات أو قرص لخنا جزية سلزلة بعلكم هيوتكم أرحينكم لا بالمرضكم ولا بالحشة بك يا عقولنا أي بك يا شاقرنا أي بتروح وتاخذ بك لا تشاقروا لنا وتاخذوا كله هو أيوه لك هذا له صقع حيزي ما سرحي ترف ساعاتي أو سرحوا عيلو لمشات هاي بهالليل أنت نزقرها ترى قرشي يسدلك جنزب تخوني ترى جنزب يسدلك قرشي تشكل كان تنصمت صاقن هيوت كاي تقبر بقلبي لمن تعير سواء اللخول بينا علامة أيوة معراج تقراي كملس وخوينون بسلام يلملس ساعة معراج تقراي بسلام تحت ملس معناته تسخال معانت بحيري كملس أيتيلك سلاح نقول زنبو أزلو وغنون بحيري كن ملسينا إيلم عدمالك عوج أفتعاف يكنبر عدمالك عوج أفتعاف نكنبر خايم تسعر زلو حامو خايا خوني بسلام بزاتا بمرددا بحقي يكفتح صغير بحق تخللو يكفتح صغير